2 ዓመትን ገለን እያ ገይራ ካብ ትኣቱ። ብትሕቲ ዕድመ ኣትያ ኣብዚአን ውሽጢ 2 ዓመት ብዙሕ ለውጢ እያ ገይራ። ቀልጢፋ ቋንቋ ተማሂራ ክኢላቶ ናይ ሽወደን ተርጓሚት እያ። እቲ ኒቮ ናታ ፅቡቅ ከይዱ ኮሌጅ ትመሃር ኣላ፣ ስራሕ ትሰርሕ እያ። ኣቦ ኣብኡ ስለ ዘሎ፣ ክልተ ዓበይቲ ኣሕዋታ ከኣ ኣለዋ ኣብኡ ይሕግዛ እየን ምስ ቆልዓ። ማራ ንፍዕቲ ኦረዲ ሲስተም ኣትያ ሲ ኣብቲ ሃገረሰብ ዘላቶ ከኣ ንእሽተይ ዓዲ እንዲ ናይ ሽወደን ማራ ብዙሓት ኣወዳት እዮም ዝደልይዋ። ግድፎሞ ዝወለዱ ደይወለዱ ከማን ኣብኡ ተወልዶም ዳዓበዩ ማራ ማራ ብዙሕ ኣማራፅታት እዩ ዘለዋ። ግን ምስኡ ስቲክ ኮይና ሕጂ እቲ ክመፃ ዝኽእል ነገር ከዓኒ ኣይረኣያን እዩ ዘሎ። ዓይነት ጉዳይ ዝበዝሕ ግዜ ንኣብነት ሕጂ ኣነ ሆላንድ እንደ ዘለኹ ሕጂ ብድሪኦ ማለት እዩ ሓንቲ ሓዳሽ ጓል መፅያ ገለ እንድሕር ተባሂሉ ኣብ ዝኾነ ብዘየገድስ ቦታ ገለ ዝንዝን ኣይብልኒ ግን ይጓዩ እዮም ከም ኣሕዋትና ኣወዳት ቀልጢፎም ክወስድዎን ገለስ ይጓዩ እዮም ከይፈለጣ ከለዋ። እንድሕር ፈሊጠን ግን መን እዩ ከገድሰን ዝኽእል መን እዩ ከየገድሰን ዝኽእል ክፈልጣ እየን። ሕጂ በቲ ፅቡቅ ነገር ንኸይድ ሕማቅ ሕማቅ እዩ ኩሉ ግዜ ምዝራብ ኣይድልየን እዩ። እዛ ሰብ እዚኣ ዋላ ሓደ ይሃልዋ ግድን ኣይኮነትን ሓዳር ትገብር ዘለዋ። በቲ ናይ ዓድና ኣይኮንና ክንሓስብ ኣብዚ ካልእ ስለ ዝኾነ ግድን ኣይኮነትን ሓዳር ትገብር ዘለዋ። ክተርክበሉስ ትኽእል እያ። ሲስተም ናይ ኤውሮጳ ዋላ 10 ዓመት ጌርካስ እንዳተምሃርካ ሓድሽ ነገር እንዳፈለጥካ ኢኻ ትኸይድ። ድውዳእ ኣይኮነን። ሕጂ ንኩሉ ነገር ከተርክበሉ ትኽእል እያ። ምስኡስ ዋላ ሓንቲ ኮንታክት ኣየድልየን። ሓሙሽተ ደኣ እሞ ስድራ ኮይኑ ማለት እኮ እዩ እዚ ሕሰብ እዮ እንዶ ክንዲ ስድራ ክንዲ ገዛና ኮይኑ ማለት እኮ እዩ። ኣነ ሓሙሽተ ኣሕዋት ኣለውንስ ክንዲ ናትናስ ኣኺሉ መሊኡ እንታይ ክተርፎ እዚ ደኣ ደቁ ክኣልም ርግብኦ። ተረዲኽኒ? እዚኣ ናተይ ሓሳብ። ያ ድሓር ኣብዚኣ ክምላልካ ቢና ሓወይ እቲ ዝነበረ ናታ ህይወት ዝተፈላለየቶ ህይወት ሲ ዋይ ካልኣይ ግዜ ሕጂ ፅቡቅ ዝኾነ ህይወት ክትመራሕ ኣለዋ እያ። ፅቡቅ በቃ ቻንስ ኣለዋ እዩ። ቀደም እንታይ ነይሩ፣ ከመይ ዓይነት ሰብ ገጢምዋ ነይሩ፣ ሕጂ ናታ መፃኢ ከመይ እዩ ክኸውን፣ ከመይ ዓይነት ላይፍ እቲ ናይ ቀደም ላይፍ ከሲራ እያ ሓደ እያ። ኣብ ካልኣይ ዝመፅእ ዘሎ ግን ከመይ እዩ ሓላፍነታዊ ድዩ እንታይ እዩ ከመይ እዩ ክትርኢ ኣለዋ። ናይ ድሮገን ዝነበረ ካብ ሰለስተ ቆልዑ ዝወለደ ኩክ ማልዳስ ባላንስ ግብሮ እሞ እዚ ብዙሕ ብዙሕ ፀገም ዘለዎ ሰብ እዩ ዝመፅእ ዘሎ ናዋ። እዚ ሕጂ ከም ሓሳብ እዩ እምበር እንድሕር ደላቶ ከመን ትገብሮ ትኽእል እያ። You know ዳስ ቤሉ ደው ኢላ ፀኒሓ ሲ እንታይ ኢላትኒ መሲልኪ? ኣነ ዋላ እቲ ብውሽጢ ደመኸርኳ ሓቂ ዘረባ እዚ ኩሉ ናትኩም ሓሳብ ደሎ ዝበልክዋ እንዲ ነይሩ። ሕጂ ከም ትብለን ፀኒሓ ሰምዓኩም ኣላ እንድያ እንታይ ኢላትኒ? ብፋሚሊ መፂዎ ነይሩ እዩ ብሽምግልና ዋላ ሽማግለታት ሰዲዱ ክምርዓወኒ ከም ዝደሊ ጓልኩም ሃቡኒ ከም ዝበለን ስድራይ ሲ ሓብርለይ እንተዘይደልየኒ ነይሩስ እዚ ኩሉ ዋጋስ ምኸፈለ ዶ በልዮም እስከ ትብላ ኣላ። እንታይ ድመስልኪ ወዲ ሪኩዌስት ስደዳ ሰሓብኒ እንታይ ትብላ ዘለኹም ድመስልኪ ፅቡቃት። ሃኒተይ ወለዳ ሓንሳብ ኣብዮማ ክርዳእ ዘሎ ውላዳ ብሕልፊ ወለዳ ኣብዮማ እንተኮይኖም ለክለኹ ተመሊሶም ሕራይ ሓንቲ ሲ ብውሽጢ ድሓን ክዕለኪ ኣብ ናተይ ተፈጠረት ኣላ ከምኡታት ሕጂ ንስድራ ንክሕርቕ ከማሲ ኮነ ኢሉ ወላ ንዓ እንዳፈተው ከማ ክኩሕፋ ክእል እዩ። ምክንያቱ ኣብዮሞ እዮም ሓንሳብ ከስጉዶም እዚኣንስ ንመን እዮም ዝኣብኢሎም ህልኽ ብህልኽ እውን ክትስእ እውን ይኽእል እዩ። ተረዲኽኒ ባህላይ? ትማሊ ምስዚኣ መሓዛይ ኣትያ ዝፀንሐት ኣብ ላዕሊ ዝነበረት መሓዛይ እያ። ሽማ ጥራይ ክንጠቕሶ ስለ ዘይደለና ኢና ትማሊ ንዛረብ ነርና። ምክንያቱ ብጣዕሚ ሓሳባት ኮይንኒ ነው ካብ ሰለስተ ዋልድ ዝወለደ ገለስ ኩሉ ነገር ሲ ክሳብ ክንደይ ዓይና ተዓሚታ ኣላ ማለት እዩ እዛ ቆልዓ። ማለት ቅድሚ ናብ ሶሻል ሜድያ ምንፀይሳ ናብኡ ምፅለይ እንዲላትኒ ግን ምስቲአን መሓዝተይ ድብለን ይማኸር ነይረ ትማሊ። ሕጂ እዚኣ መሓዛይ ሽዑ እው ኣጋጣሚ ሓንቲ ነይራ ንፈልጣ ቆልዓ ፍርቂ እንግሊዛዊት ፍርቂ ኤርትራዊት እያ እቲኣ ቆልዓ ኣብዚ ዓዲ እንግሊዝ ማለት እዩ። ኣቦኣ የምርዕወካን ኢልዎ ነቲ ወዲ ኮነ ኢሉ ኣውሊዱ ልክዕ ክትሓርስ ምስ ቀረበት ምብሪቆ ሓፍተይ ኪድ ሕጂ ናብ ኣቦኺ ምሽ ኣይመርዕወካን ኢልኒ ኪድ ሕጂ ምስ ደቓላኺ ሒዝኪ ኢሉ ጉሒፍዋ ንፈልጦ ማለት እዩ። ተረዲእኪ? ሕጂ ምናልባት እውን ከምኡ ክኸውን እውን ከም ዝኽእል እዚ ከም ኤግዛምፕል ገይረ ዋላ ነጊርያ ነይረ እንድየ። ግን ሽማግለታት ሲ ይሰዲዱ እዩ ኦረዲ ናብ ስድራይ ዋላ በቲ ሕጊ እንዳባ መሲለኪ ዝበሃል ብሽማግለ ሲ ሰሓቲት እዩ ለኩለኹ ኣብዚኣ ክትሕዝ እያ። ኣነ ሲ ኣብ ካልእ ከይኮኩስ ሓፍተይ ከምኡ ኣጋጢምዋ ኣብ ለኩለኹ ሓፍተይ ሲ ሽማግለ ሰይዱ ኣቦይ ከዓ እቲ ቆልዓ ኣካይድኡ ብጣዕሚ ሕማቕ ነይሩ። ማንታ እያ ኣካይድኡ ብጣዕሚ ሕማቕ ነይሩ። በቃ ዕወረ ዝበሃል ወዲ እዩ ነይሩ። ተረዲኽኒ? ኣጋጣሚ ኮይኑ ከዓ ኣቦይ ከዓ ኣብይዎ። ምስ ኣበያ ባዕሎም ዓዲ ኳላ ከይዳ ሓዳራ ፈልያ ክልተ ቆልዑት ወሊዳ። ሽዑ እንታይ ኢልዋ? ነቦኽስ ሕቑኡ ሰረየ ኢልዋ። ንሳ ሽዑ ሓሪቓ ነቦይ ድሕሪ ክንደይ ምስ ተረድኣ ማለት እዩ። ነቦኽ ሕቑኡ ሰረየ ምስ በላ ካልኣይ ግዜ መፂኡ ሓቲቱ እዩ ዋላ ዳሕራይ ኣብዩ ኣቦይ። በቃ ሓንሳብ ሲ ጥፎ ዝበልኮ ዓኽታስ ኣይውሕጠን እዩ ኢሉ ኣቦይ። ሓያል ኣቦይ። ሽዑ እንታይ ኢላቶ? ከምቲ ንሕቆይ ሰበርካዮ ነቦይሲ ኢላቶ፣ ኣነ ኸ ንዓኻስ መይተ ኣይወልደልካን ኢላ ኣብያቶ ማለት እዩ። ሕጅስ ኣንፃር ዋላስ ከም ዝብለክ ሕቑ ሰረየ ነቦኸ ዝብሉ እዮም ኣለዉ። ከምኡ ኩሎም ኣይንብሎም ኢና፣ ክንደይ ጥዑያት ከ ኣለዉ። ሕጅስ ሕነ ከምኡ ኮነ ኢሉስ ክኸውን ይኽእል እዩ። ኣብ ሓፍቲ ሕጂ ኣላ ወሊዳ ኣላ፣ ሕጂ ኣደ ኣርባዕተ ኮይና እያ። ተረዲኽኒ? ሕጅስ ከምስ ኣሎ ኣብ ህይወት ናትና ዋላ ኣሎ ማለት እዩ። ካብ ናይ ካልእ ንዛረብ ከም ዝበልኩ ሕማቕ እዩ። Thank you ምብሪቆ ሓፍተይ። Welcome everyone ተንድሕር ክንተኣትወ ዘለኽን። ኣነ ዶ ንእሽተይ ሓንሳብ ክህብ? እሺ ቢኒ ሓወይ ተዛረብ ማዕረ። መጀመርታ ግን ነዛ ሓፍትናስ እንታይ እዩ ክንድኡ የዕዊንዋ ዘሎስ ክፈልጥ ምደለኹ። ማለት ሲ ኣማራፂ ተሳኢኑ ኣይኮነን፣ ግድን ግድን ድዩ? ሕጂ ኣብ ዙርያ እኮ እንተ ደኣ ዓይና ከፊታ ሲ ካልኦት ሓዳር ዘይብሎም ብዙሕ ነገር ምስኣ ክስታይ ዝደልዩ ዝምነይዋስ ኣይሰኣኑን እዮም። እንተ ደኣ ብኡ እንድሕር ተጎቢጣ ኣላ ግን ካልእ ከተስተውዕል ኣይትኽእልን እያ። ሕጂ ምሕታት ፅቡቕ እንድዩ። ኦኬ፣ ናይ ኩላትና ሓሳብ ትወስዶ፣ ብድሕሪኡ ከዓ ዘዋፃ ንዓ ዝጠቅም ተኮይኑ ትጥቀመሉ፣ ዘይከውን ተኮይኑ ከዓ ኣብ ምርጫስ ንዓ እዩ ዝምልከት፣ እሳ እያ ትነብሮ ፋይናል። ግን ሰለስተስ ከቢድ እዩ። እሞ ኣነ ካብዛ ዘለኹ ክርስትና ብወለንታይ ሙስሊም ክኸውን ሕሸኒ ሳብ ሸውዓተ ክበፅሕ ማለት እዩ። ሕጂ ያ ከማያ ሰለስተ ኣነ ብናተይ ኣይሓስቦን። ካብ ሰለስተ ተወሊደስ እንታይ ሞ ካብ ላዕሊ ክደግም ኢለ እየ። ካብ ሓደ ካብ ክልተ ከማን ኣይምነዮን ከማን ብነብሰይ። መጀመርታ እዚ ወዲ ብነብሱ ንነብሱ ዕረፍቲ ክህባ ይግብኦ። ካብ ሰለስተ እንድሕር ዳ ወሊዱ ራብዓይ ሓምሻይ ከብፅሕ ሲ የብሉን፣ ይኣኽሎ። ተኽኢሉ ምስቶም ደቁ ሰላም ገይሩ ክነብር የዋፅኦ። ብድሕሪኡ ኸ ኣብ ውሽጥኻ ብዙሕ ዝተሓበእ ነገር ኣሎ። ምስተን ሰለስተ ዝወለደለንስ እንታይ እዩ ሕሊፉ? እንታይ እዩ ድብለን ነይሩ ኮይኑ? እሱ ድዩ ፀገም ወይስ ንሰን ድየን ተን ፀገም? ገለስ ክትፈልጥ ግባእ ነይሩ። በዓል ዕላማ ተኾንካ ወላ ንሕማቕ ነገር ስድራ ኣይኮነን ካልእ ነገር ክትገብር ትኽእል ኢኻ። ምክንያቱስ በቃ እሳ በቃ እዚኣ ክገብራ ኣለኒ ኢልካ ስለ ትሓስብ ማለት እዩ። እሳ እያ ትነብሮ፣ ስድራ ኣይኮነን ዝነብሮ። ቀደም ኣብ ኤርትራ ተኮይኑ ኦኬ ዝሕዘና ብዙሕ ነገር ኣሎ፣ ብዙሕ ነገር ስለ ዘሎ ካብኡ ትስከፍ ኢኻ። ኣብ ስደት ግን እቲ ናብራ ንባዕሉ ሲ ካልእ እዩ። እንተ ደኣ ካልእ ኮይኑስ ትሓስብ ኣለዋ። 2 ዓመት ከዓ ውሑድ እያ ጌና ንስደት ኣይፈለጠቶን ደላ። መጀመርታ ብዛዕባ ነብሳ ከተማዕብል ኣለዋ። ክትሓስቦ ዘለዋ ናይ ገዛእ ርእሳ ነብሳ ዕቤት ሲ የገድሳ። ኤንድ ብድሕሪኡ ከተርክበሉ ትኽእል እያ። ኣብ መወዳእታ ከይተውርድኒ ደልየካ ኣለኹ ንብረት። ኦኬ፣ ክሰምዖም እየ። ሚት ጌርክያ ትዛረብ ኣለኽ ረሻድ፣ ሚት ጌርክያ ኣለኺ። ዋ። ሶሪ፣ ቴንክ ዩ ቢኒ ሓወይ። ያ ዋላ ከዓ እንታይ እስከ ፕሊስ እንዳ ቲክቶክ ሳይት ትሰድሉ ያለው ታፕታፕ ግበሩ። ድሕር ታፕታፕ ብብዝሒ ዘይሃልዩ ሲ ዋርኒንግ ረሻነይ፣ እዮም ዝሰዱ። ኣነ ይወርድ ኣለኹ እሞ ምሸት ክንደውል ሕራይ። ግድን ክድውለልኪ እየ መብሪቃ ሓፍተይ ሓራይ። በቃ ብሩክ መዓልቲ። ኣብ ኢንተርነት ዘይብለይ ይኸይድ ኣለኹ፣ ሰዓት 2 ስራሕ ወዲአ። ቻው ማዕረ ሓራይ። ቻው መብሪቃ ሓፍተይ፣ ቴንክ ዩ፣ ባይ ዝያዳ። ቻው። ኣትሊስት ከማነይሲ ዋላ ሕማቅ ኤክስፔሪንስ ሕጂ ሓዳር ክፈርስ ከሎ ብናይ ሓደ ሰብ ጥራይ ኣይኮነን ድፈርስ፣ ናይ ክልቴኻ ጉድለት ስለ ዘለካ እዩ። እቲ ተፀማምነት የብሉን። At the end of the day ክልቴኻ ዓቕሊ ትውድእ እሞ ትፈላለ ማለት እዩ። ሕጂ እዚአን ምስ ሰለስቲአን ክኾን ከሎ ካብ ሰለስቲአን ከዓ ወሊዱ፣ ዋላ ወዲ ተባዕታይ ኮኒ ካብ ሓደ ወሊድካ ተፈላሊኻ ካልኣይ ግዜ ኦኬ፣ ሳልሳይ ግዜ ሕጂ መሊስካ ነዚኣ ራብዓይ ክወልደላ ምድላዩስ ዘይወለደ ውላድ ባህጊ ዘለዎ ተዝኾን ነይሩ ንዝነበርዎ ከዕቢ ዓቕሊ ምገበረ። ኣይኮነን ከዓ ነቲኦም ዝወለድዎም ዝወለዶም ከማን እዮም ምስኡ ዘየለዉ ከለውስ ነዚኣስ ከመይ ገይሩ ከማነይ ክፈልጠኪ ይፈርሕ እዩ። ሓደ ሰብ እንድሕር ሕማቅ ኤክስፔሪንስ ሃልይዎ ናይ ወዲ ተባዕታይ እንድሕር ኮይና ወይ ናይ ጓል ኣንስተይቲ እንድሕር ሕማቅ ኤክስፔሪንስ እንድሕር ዋላ ነተን ጉድለት ኮይኑ ክንዲ ኣለዋ ሸይጣውንቲ እንዶኒ ዋላ ነተን ጉድለት ነይሩ ተዝኸውን ሲ ነዚኣስ እንታይ ድህውኽ ነይርዎ? ቁሩብ ዶ ከፅንዓ ምተገብኦ? 2 ዓመት ጥራይ ገይራ ኣላ፣ 2 ዓመትን ገለን። ሶ ኣፅኒዕዋ ቀስ ኢሉ ጓል 26 ዓመት እያ ክሳብ at least the next few years ክሪኣ ምተገብኦ። እዚ ግን I think ወሊድካ ምፍላይ ሲ ወይ ከም ዕላማ ገይሩ ድሓዘ ኮይኑ ይስማዓኒ ኣነ፣ ወይ ከዓ ከምዚ ፍርቂ እግራ ክሕዛ ዝደለየ ኮይኑ ተሰሚዕኒ፣ ከምዚ ንደርሆ ንዊሕካ ተኣስራ ምሻሎ። ዲቪየ ዌልካም። እሺ ተዛረባ የሕዋት፣ ቴንክ ዩ። ኣነ ንእሽተይ ሓሳብ እንድህክብ ሕጂ እቲ ኣተንሽን ከመይ ኣሎ መሲልኪ፣ ሕጂ እዚኣ ጓል 26 ዓመት እያ ኢልኪ ኣለኺ እዚኣ ሓፍትና። ሕጂ ኣስፊሓ ትሓስብ እያ፣ ቅድሚ ሕጂ ወሊዳ ኣላ። እንተወሊዳ ከዓኒ ኣዶ ኮይና ኣላ። ኣመዛዚና ሲ ሕማቕን ፅቡቕን ትፈልጥ እያ ኢለ ድሓስብ ዘለኹ። ካብ ቅድሚ ሕጂ ዝሓለፈቶ ኣብ ወዲ ደቃ ሲ ገለ ሂንትስ ወሲዳ ኣላ። ገለ እቲ ዝጠቐማ ዝጎድኣ ክትጥንቀቕ ዝግባኣ። ሕጂ እንታይ ንብል ኣለና? ነቲ ወዲ ጥራይ ናብ ክሳይ ኣተንሽን ከይሃብና፣ እቲ ሳኸ ክትመዝን ኣይከኣለት እንድያ። እንድሕር ኦኬ፣ ዓንቶ እንታይ ኢለ ነይረ? እንድሕር ተቐይሩ፣ ከምዚ ኮይኑ ነይሩ፣ ከምዚ ኮይኑ ነይሩ፣ ተቐይሩ ትብል ኣላ። እቲ ብፅቡቕ ናቱስ ትዛረብ ኣላ፣ ምሽ? ሕጂ እሳታ ጓል ከዓኒ ከም ሰብ፣ ከም ጓል ኣንስተይቲ እቲ ዝሓለፈ ጌጋ ንኸይትደገምሲ ሰከን ኢላ ክትዛረብሲ ይግባእ እዩ ማለት እዩ። ካብ ኣተንሽን ጥራይ እቲ ሓሙሽተ ቆልዑ ወሊዱ፣ ኦኬ፣ ወሊዱ ግን ኣይሓበኣን ከዓ ክንብል ኣለና። ሕጂ እታ ጓል እያ። ኣነ እንታይ ድብል ናብቲ ኣተንሽን ናይ ወዲ ደይኮንኩ፣ ነቲ ጓል ከምኡ ኢላ ትሓስብ ደላ ተጠንቂቓ ክትሓስብ ኣለዋ ብስነ ስርዓት። ኣቦኣ ናታ ፅቡቅ እዩ ዝዛረብ ደሎ፣ እቲ ሰባት ሓደ ዝዛረብ ከዓ ናታ ፅቡቅ እዩ ዝዛረብ ደሎ። እቲ ወዲ እሱ መፂኡ ከምዚ ኮይነ ኣሎ ምኹን እዚ ሓግዛኒ ክሳብ ዘይበለ እሱ ምንም ኣይበለን ደሎ። እሱ ሲ ሓሙሽተ ቆልዑ ኣለውኒ፣ ካብ ሰለ ክልተ ኣንስቲ ወሊደ ኣለኹ፣ ንዓኻ ኣፈትየኪ ኣለኹ፣ ክምርዓወኪ እየ። እሳ ከዓ ሓደ ቆልዓ ኣለዋ ኣብዚ፣ ትፈልጥ እያ፣ ሕማቕን ፅቡቕን ከዓ ትፈልጥ ኣላ። ስለዚ እሳ እያ፣ እሳ ስለምንታይ ከምኡ ትብለላ? ናትካ ኢኻ ክንዛረብ ዘለና፣ ኣብ ናታ ተኪና ክንዛረብ ኮይኑ ይስማዓኒ ማለት እዩ ኣነ። ሕጂ እቲ ሞር እሳሲ ክትሓስብ ኣለዋ። ስለምንታይ ሓሙሽተ ቆልዑ ትሒዙስ ናቱ ቻለንጅ ኣለዎ ናይ ሓሙሽተ ቆልዑ። እንደገና ከዓኒ እቲ ኢኮኖሚ ከዓ ናቶም ሓዳር ናብራን ክትገብር እያ፣ ናታ ቆልዓ ኣለዋ ማለት እዚ ብምሉእ ሲ ኣስፊሓ ርግእ ኢላ ክትሓስበሉ ኣለዋ እምበር እቲ ወዲ ዋላ ሓንቲ ሕማቕ ነገርስ ዋላ ሓንቲ ይገበረን። ወሊዱ፣ ኦኬ፣ በጋጣምታት ወሊዱ ኣሎ። ግን እሱ መፂኡ ሓግዙኒ ከም ዝገብር ክሳብ ዘይበለ ትሳ ትብለና ደላ። ሕጂ እሳ ኢና ኣብ ናታ ኢና ኣተንሽን ሂብና ስለምንታይ ንምንታይ ከምኡ ክትብል ደላ ኢልና ንሓስብ ዘለና ማለት እየ። ከም ሓሳበይ ናተይ ማለት እዩ። ኦኬ፣ ተዛረባ ገሌኽን ሽዑ ምስ ኣዛረባ ኣለኹ እንዲ ክነግረክን እየ ተሓተን ደላ ሕቶታት፣ ሶሪ። ቤሉለይ፣ ብዚኣ ንእሽተይ ባህ ክሓብረኪ ደልየ ኣለኹ። ደዊለልክስ ትዓፅውኒ ፀኒሕኪ እሞ ተመለስኒ ካብ ላይፍ ምስ ወፃኺ። ሓራይ ዶ? ከምኡ ክብለኪ ኢለ እየ ኣትየ። ቻው። ሓራይ ማዕረሺ፣ ቴንክ ዩ ጓል ከረን ሓፍተይ፣ ቻው። ኦኬ። እንታይ ትብላ ኣላ መሲልኩም ሓፍትና? ዘንቀደ ኣይትምዓድ ኢሎሞ። ውይ፣ እንታይ ትብላ ኣላ መሲልኩም? ናታ እያ ኢለክ ኣለኹ። እዋ፣ ሕጂ እንታይ ድዩ ግን ኣትሊስት ከዓ እቲ ኮንስኮንስ ዝመፃ ዘሎ ሪኣን ፈሊጣ እንተኣትያቶ ከዓ ፅቡቅ እዩ፣ you know, like, mentally ምድላዋት ትገብር እምበር በዚ ዝሪኣ ዘለኹ ኣነ ሓቂ ዘረባ ወሲናቶ እያ። ሕጂ እንታይ ትብላ ኣላ መሲልኩም? ካብቲ ዘለናዮ ዓዲ ሲ ኣርሒቕና ንንበር ዝብለኒ ደሎስ ተዘይፈትወኒ ዶ ይመስለኩም? ካብ ኩሉ ፍትፋፍቲ ኣንስቱ ዘለዎ ደቁ ዘለዎ ገለ መለስ ርሑቕ ቦታ ንኺድ። 10 ገለ ዓመት እዩ ኣብቲ ዓዲ ተቐሚጡ and ሰሪሑ እዩ ከዓ ዝፈትዎ ስርሑስ ኣብኡ ኣለዎ ኦልረዲ፣ ፋስት ዝኾነ ኮንትራት ኣለዎ። እዚ ኩሉ ስርሑን ገሊኡን ገዲፉስ ናብ ደስ ዝበለካ ዓዲ ክንከይድ በቃ ድልው እየ ኢሉስ እዚ ኩሉ ዋጋ ድኸፍለለይ ዘሎስ ተዘይፈትወንስ ከምዚ ምገበረ ዶ መስለኩም? ምክንያቱ ሲ ፅቡቅ ስራሕ እዩ ዘለዎ፣ ፅቡቅ ክፍሊት እዩ ዘለዎ። ዓዲ ክቕይር ከማንስ ሬዲ ኣሎ ምሳይ ትብላ ኣላ። ሕጂ ዓዲ ክቕይር፣ ኦኬ፣ ተዛረባ ሙሽ ኣነ ሓሳባተይ ክህብ ይውዕል ኣለኹ። ኣነ እንታይ ኢለክ፣ እዚኣ ንእሽተይ ክወፅእ እንደ ደልየ። እወ። እቲ ሓሳብ ናይቲ ወዲ፣ ኣይ ቲንክ ኣብኡ ኣቴንሽን ሂብና ኣይንዛረብ። ሕጂ እንታይ ኢልኪ? እሳ ናታ ድሌት 100 ካብ 100 እያ ትዛረብ ደላ። ደልያቶ ኣላ ምሽ? ሕጂ ኣነ እንታይ ክብል እምበልኩ፣ ሓሳበይ ንዓ ክህባ ደለኒ። ካብ ዝሓለፈ ህይወቱ እንድሕር ርግፀኛ ኮይና። ድገመኒ ኣሎ፣ ኣይ ቲንክ ሶ። ሕጂ ፅቡቅ ኣለኺ፣ ተዛረብ ማረ። ሕጂ ሲ፣ እወ። እቲ ወዲ፣ ኣነ ነቲ ወዲ ሲ ጌገኛ ገይረ ከቕርቦ ዓቕምን ክእለትን የብለይን። እሱ መፂኡ፣ እሳ እንታይ ትብል ኣላ? ፈትየዮ እየ፣ ከምዚ ይብል ኣሎ። እንታይ ትበሃል ከምዚ? ቅድሚ ኩነት ተምፅእ ኣላ። ናቱ ሕማቕ ከይትዛረብ ኖ፣ ኖ። ሕጂ ተጋጊት ወዲ እኮ ኣይኮንና ንብል ዘለና። እንድሕር ረኺብካ፣ እሱ እኮ ረኺቡ ጥዒቲ ጓል ምዃና ፈሊጡ እዩ ድኣቱ ዘሎ። ግን እቲ ውሽጣዊ ሓደ ሰብ እቲ ሕሉፉ ከዓ ቁሩብ የብለካ እዩ። ብፍላይ ከም ጓል ኣንስተይቲ መጠን ኦልረዲ ሓደ ቆልዓ ሒዛ ኣላ ካብ ዝሓለፈ ህይወታ፣ you know? And then again፣ ምዚ ከዓ ብፍላይ ካብ ሰለስተ ኣንስቲ ዝተፈላለያ ወሊዱ ዝገደፈ፣ እቲ ናቱ ባክግራውንድ እምበር፣ ምሻሎ፣ ዲፕሊ ንዑ ስለ ንፈልጦ ወይ ስለ ዝፀላእናዮ እኮ ኣይኮነን፣ ብለስድ ሓፍተይ። ኣይ ኖ፣ ኣይ ኖ፣ ቤቢ፣ እወ። ተረዲእኒ ኣለኹ። ሕጂ እንታይ ትብለና ኣላ? ኣነ እንታይ ክርዳእ ፍትና ኣለኹ። ንምንታይ መሲልኩም? ደልያ ትብላ። ደልያ ሲ፣ እንስሳ ቅድሚ ኣለኻ። ጽናሕ ወዲ ሰፍ ሓወይ። ሕራይ። ሕጂ ኣኮላ፣ ጥምር ኣቢልክ ተዛረብያ ብለስድ ሓፍተይ። ሕጂ ነዛ ሓፍተይ እንታይ ክብላ ትኽእል? ምቕያር ዓዲ ገለ ገለ ደይኮነ ሰብ ባህሪ ኣይቅይሮን እዩ። ኣብታ ዘለዋ፣ ኣብታ ዘላታ ዓዲ ኮይና ብልቦና፣ ብጽሞና፣ ወይ ከዓ ፆም በቃ እግዚኣብሔር ሲ ሓቂ ብዝርሃለይ እዚኣ እግዚኣብሔር ጥራይ ክፈትሓ ዝኽእል ኣነ ከምኣ እየ ክብላ። ኢሉ ሓፍተይ ክነግረኪ ማለት ይብኣ ከለኹ ደቁ ሓሙሽተ ደቁ ሓደ ሰብ ድወለዶም ድሕሪ ክሳብ ከምኡ ትብዓት ሃልይዎ ገዲፍዎም ንክኸይድ ፅባሕ ንጎ ንዓ እውን 8 ሰዓት ወላ 80 ሰዓት ዝርሕቀቱ ቦታ ይውሰዳ እስኪ ህይወቱ እዩ እምበር ተረዲእኪ? ንዓ እውን ገዲፍዋ ናብ ካልእ ኣርሒቑ ክኸይድ እውን ድልው ማለት እዩ። ነቲአን ዝገበረን ንዓይ ከም ዘይንሕፈኒ ክፈልጥ ክኽእል ኣለኒ። ከምዚ ሓደ ሰብ በዓል ሓዳር ከሎ ምስ በዓልቲ ሓዳሩ ከሎ እንድሕር ተመንጢሉ ንዓይ መፂኒ። ጌጋ ብኣይ ደሎ ምሳይ ደሎ እቲ ጌጋ ኣነ ሓሙሽተ ቆልዑ ዝወለድ ሓዳር ናብራ ደለዋ ዓይነይ ጠምተሎ ዓይነይ ቁልሕ ኣይብሎን ኣነ። ስለዚ ዓይና ቁልሕ ኣቢላ ምስ ከምዚ ኮንታክት ትገብር ጀመረት ግን እቲ ክሳራታተን እቲ ፅቡቕ ነገር ትቀበሎ። ስለዚ እንታይ ንብል ኣለና? ኣተንሽንና ነቶም ሲንግል ኢና ክንጥምድ ኣለና እምበር ሓደ ቆልዓ ማለት ሽግር የብሉ። ሓሙሽተ ቆልዑ ወሊዳ ፈትየ ኣለኹ ክሳብ ዝበለትኒ ኣይ ከንብረኒ ክእል እንድሕር ኢላትኒ ፃዕዳ ፅንሓ ጥራይ እየ ደብላ። እቲ ጌጋታት እቲ ሕማቕ ነገር ሲ ኣብቲ መጀመርያ ጌራቶላ ትብል ኣለኺ። ስለዚ ሲ እሳ ሲ ተማሂራ እያ። እቲ ህይወት ሲ ኣምሂርዋ እዩ። ቆልዓ ክወልድ ከለኹ ሓደ ቆልዓ እንድሕር ወሊደ ላይፍ ተማሂረ ኣለኹ። እቲ ኣቦ ደቀይ ወደይ ምሳይ እንድሕር ዘይነይሩ ተማሂረ ኣለኹ። ንኻልኣይ ግዜ ጋግያ ግን ኣይጋገን ኣነ። እሳ እንታይ ትገብር ኣላ? ሓሙሽተ ቆልዓ ወሊዱ እዩ ንዐን ኣይደልን ከመይ ጌራ ትፈልጥ? ኦኬ ኣክሰፕት ጌራቶ ድያ ተቐይሩ ትብለና ደላ ድመፃ ቻለንጅ ዓዲ ምቕያርም ኣይለን ኣብታ ዘላታ ኮይና ቻለንጅ ድመፃ ኣክሰፕት ጌራ ትኺዳ ማለት እዩ። ስለዚ እዚ ፅባሕ ንጎ ዝኾነ ነገር ኮይኑስ ከማን ካልእ ትረፍሲ ኣቦ ኣብኡ ኣሎ የሕዋት ኣለዋ ክሕግዝኣ ይኽእላ። እዚ ኩሉ ተባቲኽካ ከድካ ናብ ካልእ ዓዲ ገለን ምቕያር ግን I don't know more እቲ ናቱ እቲ ጭካን እዩ ኣጉሊሑ ይርእይዎ ንዓይ። በርከስ ዝወለዶም ቆልዑ ጥራሕ ሪሕዎም ድሕሪ ዝኸይድ ሃልዩስ ቁሩብ ኣይናፍቖም ድዩ? ናይ ፍቕሪ ናይ ደቁ የብሉን። ድሕሪ ናይቶም ዝወለዶም ፍቕሪ ዘይብሉ ኸ ፅባሕ ንጎ ካባይ ድመፁ ቆልዑስ ናይ ብሓቂ ድፍቂርዎም ኣቦ ኮይኑ ዶ ክብል? Anyway ንኻልኦት ዕድል ክንህብ። Thank you ኤላ ሓፍተይ። ሓደ ሓውና ኣቲኻ ኣለኻ ምስለን ተዛረብ ብሩኽ ሓወይ። መርሓባ ፅቡቕቲ ሓፍተይ። ኣነ እኮ ታሽሙ እዩ እዚኣ እኮ ናይ ሰብ ሓዳር ክንገርክና ማለት ኣደ ቆልዑ ገለ ዲስካስ ትገብራ ኣለኹም ፅቡቕ ማለት እንድሕር ወሊድክን ገለ ተፋቀሩ ዋላ ሓንቲ እትዮም ንስኺ ንፍዕቲ ከምዚ ኣብነታዊት ጓል ኣንስተይቲ ኮንኪ ትምህርየና ኣለኺ ገለ ፅቡቕ። እዚ ሃገር ሽማስ ፅቡቕ ሕማቕ መልእኽቲ መሓላሊፋ ማለት እዩ። ሳክት ታሽሙ ስቕ ኢላ ሰትያ ድያ ነይራ ገለ እንታይ ክርዳእኒ ይክእልኒ። So እዚኣ ንሕብረተሰብና ኣይትውክልን እያ ማለት ከምዚ ዓይነት ዘረባ ነውራም መልሓሲ። ምክንያቱ ዝተፈላለዩ ሕብረተሰብ ንውዕል ኣለና፣ ግን ከምዚ ዓይነት ትምህርቲ ኣይትስምዓ ገለ ታሽሙ ዋላ ሓንቲ እየ። እሺ thank you ብሩኽ ሓወይ። ኣብዚ ናይ እዚ ሓውና እንታይ ኣለካ? ኢሜል ሪኩዌስት ስደድ ማዕረ። እንድሕር ኣፍቂርክኖም ዋላ ካልእ ዜጋ ሒዝክን ሕጂ ስብሃት ትምህርዮ ክስኺ ነቲ ሰብኣይኪ ከምዚ ናትና ካልቸር ገለ ክትምህርዮ ዋላ ሓንቲ እየ። እወ ኖ ኖ ሕጂ እዚኣ ሓፍትና እንታይ ድያ ኮይና ሰሚዕካ እንዲኻ ተስፍሽ ሓወይ? ኣቦ ሓሙሽተ ቆልዑት ካብ ሰለስተ ዋል ዝተፈላለየ ዝወለደ ሲ ፈትያ። ሕጂ ስድራኣ ከዓ ኣይተቐበልዎ። ናይ ስድራ ደይኮነስ ንዓኻ ከም ወዲ ተባዕታይ መጠን ጓልካ ካብ ሓሙሽተ ቆልዑ ዝወለደ ካብ ሰለስተ ኣንስቲ እሞ ከዓ ጓል 26 ዓመት ጓልካ እሞ ከዓ ምስ ብ9 ዓመት ዝዓብያ ወዲ ተባዕታይ ክምርዖ እየ ተትብለካስ መፍቀድካላ ዶ ወይ ሓፍትኻ ወይ ጓልካ? እዚኣስ ኣየፍቅደላን እየ። እዚኣ ገለ ታሽሙ ገለ ዕንዚዝዋ ኣሎ ድራ ገለ ገይሩ እምበር እዚ ጌጋ እዩ። ስምዕ እንዶ እንታይ ኮይና ከምኣ ታሽሙ መሰታ ገለ ዘይትርኢ ሰሪሑ ዳእቱ ሓደ ቆልዓ ኣለዋ። ሓደ ቆልዓ ኦረዲ ኣለዋ ግን ሓሙሽተ ቆልዑ ዝወለደስ ኣይመፍቀድካላን። Thank you ተስፋይ ሓወይ። እሺ መስተፋቅር ገይርላ ከይከውን ዶ? እንድሕር ገለ ነገር ተጠቂሙ ከይከውን እምበር I don't know እንድሕር ተፋቂሮም ከዓ ታሽሙ ናቶም እቲ ውሳኔ ነው። ዋላ ሓንቲ ማለት እሞ ፅቡቅ ሓዳር ትገብር ኮይኑ ዶ ይስማዓካ? ከም ወዲ ተባዕታይስ እንታይ ሜላታት ወይ እንታይ ሽግራት ኣብ መፃኢ ይፅበያ ኣሎ ኢልካ ትሓስብ? ኮማ ታሽሙ እቲ ሓዳር እኮ እያተናዮ ዘለና ኢና ግን ኮማ ሓደ ንዓ ድመስላ ሓደ ዝወለደ ትርኢ ወይ ከዓ ንዓ ድመስላ ሪኣ እምበር ሓሙሽተስ ናይ መን ደቂ እያ ክትዕብሞ? ካብ ሓሙሽተ ዝወለደ ምስቶም ዝወለደሎም ምስታ ዝወለደላ ኮይኑ ሓዳር ይግበር። ንሳ ከዓ ምስቲ ሰብኣያ እንድሕር ተትዕረቑ ደስ ምበለኒ ኣይኮነን ግን ከም ሓሳብ ክልግሰላ ተኮይነ ግን ንዓ ድመስላ ዋላ ሓደ ዝወለደ ተትርኢ ፅቡቅ ኮይኑ ስማዓና እዩ። እሺ thank you ተስፋይ ሓወይ የቐንየለይ ስለቲ ምኽርኻ ብሩኽ ሓወይ። የለኻ ኣለኹ ቢትፉል። እሺ thank you ተስፍሽ ሓወይ የቐንየለይ ብሩኽ ሓወይ ቻው። ብሩኽ ማለት እዩ። ናይ ተስፋይ ከዓኒ ዘይሓሰብናዮ ዝፀናሕና ካብ መስተፋቅር ገለ ድራግ ገይርላ ከይኮን ኢልዋ። Welcome everyone. Blessed, Emily and ኣደይ። Blessed ተዛረብ ማዕረ። ትሰምዕ ከይትህሉ ብለስድ። ሰላም ትሰምዓኒ ኣለኻ? ሰላም ስማዕ ኣለኹ ድየ? ሰማዕኪ ኣለና ሓፍተይ ተዘረቢ። ኦኬ ኦኬ። ኣነስ እንታይ ምበልኩዋ ነዛ ሓፍትና፣ መጀመርያ እቲ ፈትየ ትብሎ ዘላስ እንታይ እያ ፈትያ ኣብቲ ሰብ ክትፈልጥ ኣለዋ ይብል ማለት እዩ። ሕጂ ካብ ሰለስተ ኣንስቲ እንተ ደኣ ወሊዱ ሓሙሽተ ቆልዑስ ምስ ሰለስቲኤን ሲ ክኸይድ ዘይከኣለ ምኽንያት ከዓስ ክትፈልጥ ኣለዋ ይብል ኣነ ማለት እዩ። ቅድሚ ዝኾነ ውሳነ ብሂወታ ምውሳዳ ማለት እዩ። ሕጂ እቲ ሰብ ሂወቱ ክቕየር ይኽእል እዩ። ሓድሽ ሂወት ክነብር ይኽእል እዩ። ኣብኡ ሕጂ ፀገም የለን ማለት እዩ። ሓድሽ ምሻሉ ሓዳር ገይሩ ክነብር ዋላ ብጥዑይ ሃቐና የብል ይህሉ ኸውን፣ ግን እዛ ሰብ እዚኣ ግን ክትፈልጥ ኣለዋ ንምንታይ ምስዘን ሰለስተ ኣንስትስ ክነብር ዘይከኣለ፣ ናተን ባክግራውንድ ክተፅንዕ ኣለዋ። ደሓር ንሳ ከ እንታይ እያ ፈትያ ኣብቲ ሰብ ማለት እዩ ብልክዕ ክትፈልጥ ኣለዋ። ካልኣይ ከዓ ብዙሕ ዋጋ ትኸፍሎ ከዓ ኣለዋ እዩ። እዚ ከዓ ፈሊጣ ክትኣቱ ኣለዋ ማለት እዩ። ምክንያቱ ቀሊል ኣይኮነን፣ ሓሙሽተ ቆልዑ ተለዎስ ደሓር እቲ ሰብ ከ ናይ ብሓቂ ድዩ ተለዊጡ ዘሎ ከዓ ንፊውቸር ሲ ምልክት ሕቶ እዩ ማለት እዩ። ክቕየር ይኽእል እዩ፣ ከይቅየር እውን ይኽእል እዩ። ስለዚ ሪስክ ዝኾነ ውሳነ እያ ትውስን ደላ። ካልኣይ ግዜ ተተሓስበሉ እንተተኻኢሉ እንተተቋርፆ ይብል ኣነ ማለት እዩ። እንተ ደኣ ፈትየ ከይደ ትብል ኣላ ኮይና ከዓ እዚ ነገራት እዚ ኣገናዚባ ክትከይድ፣ ንቐፃሊ ግን ዋጋ ከኽፍላ ከም ዝኽእል፣ ከም ዝበዝሕ ፐርሰንተጅ ሲ ዋጋ ከኽፍላ ይኽእል ኢላ ኣነ ይግምት ማለት እዩ። እዚኣ ኣለሃና ሓሳብ። ካብቲ ዋጋ ከኽፍላ ዝኽእል ንዓኽ ዝረኣየክስ ንኣብነት እንታይ እስኪ ገዲፍዋ ከይከይድ ድዩ ወይ ተገምጢሉ ናብቲአን ድልምንኦ ዘለዋ ከይዕረቐን ድዩ? እንታይ ዝረኣየክ ንዓኺ? እወ ሕጂ ማለት እቲ ናቱ ዝመፆ ጎደና ተሪእኽስ ካብ ሰለስተ ከምኡታት እንተወሊዱስ ካልእ እውን ንምንታይ ከምኡ ዓይነት ልምዲ ፀኒሕዎ ኣሎ ማለት ኢልካ ትሓስብ ማለት እዩ። ሻሎ ንስኻ ትግምቶ ማለት እዩ። ሕጂ ንዓ እውን ከምኡ ተጠቂሙ ክገድፋ ይኽእል እዩ። ካልእ ካብኣ ዝበለፀት ምስ ረኸበ ድዩ ወይ ብሓቂ እቲ ልምድታቱ እንተ ደኣ ዘይተቆሪፁ ኣሎ ካብ ሂወቱ እውን ማለት እዩ። ሕጂ ደሓር እውን ናብ ደቁ ኢሉ ክመፅእ ከሎ እውን ምስተን ሰለስተ ከዓ ካብ ሓዲአን ከዓ ዝኾነ ክስታይ ክህልዎ ይኽእል፣ ዝኾነ ምሻሎ ብዙሕ ነገር ከብላስ ይኽእል እዩ ማለት እቲ ሪስክ ዝብሎ ኣነ። ክንደይ ዓመት ገይራ ኣብ ሽወደን? 2 ዓመት ገይራ። ቴንክ ዩ ብለስድ ሓፍተይ። ኤሜሊ። ሰላም ቤሉለይ፣ ከመይ ውዒልክን ኣሕዋት? ደሓን ዶ ውዒልኪ መዓረይ? ደሓን ዲኺ? ጽቡቕ። ገርመኒ እንዲ ጸኒሐ፣ ብዙሕ እኮ ኣታዊት ኣይኮንኩን ቤሉለይ ሓፍተይ፣ ግን ተገሪመ በቃ ንኽኣቱስ ማራ ማራ በቃ ደልየ። ኣንቲ እንታይ መጀመርያ ቤሉለይ ሓፍተይ፣ መጀመርያ እቲ ትሰምዐና እንተ ደኣ ሃሊኺ ሓፍተይ፣ መጀመርያ ካብ ቋንቋን ገለመለን ገለን ካብ ስራሕ ተናደይ ህይወትካ ቅድም ተመዓራሪ ትመሃር ቅድም። እንታይ ኣሎ ከመይ ኣሎ ኣብ ናይ ኤውሮጳ ገለ ሲ ኣብቲ ሲስተም ክትኣትዋ ኣለዋ። ሲስተም ናይ ቋንቋ ጥራይ ዘይኮነስ ናይ ህይወታ ክትኣትዋ ኣለዋ። መን ሰብ የድልየ ኣብ ኤውሮጳ ከመይ ሓሙሽተ ሲ ዋ እንታይ ማለት እዩ ሓሙሽተ? ሓሙሽተስ ከመይ ሰሪሑ ክኸኣልዮ? ንሓደ ክልተ እኮ ንጋዳ ጓለ ኣብ ኤውሮጳ። ከቢድ እዩ እዚ ክኸውን ኣይክእልን እዩ። ወይ ከዓ ትንገረና፣ መቋርብቲ ተኮይኑ ከዓ ትንገረና። ስኢላ ከይወለደት ስኢላ ኣብኡ ክነባበሩ ተኮይኑ። ኣብዚኣ ከኸልፈኪ እምበር ሓፍተይ ናተይ፣ I think እዛ ጓል ብመልክዕ ገለ ተማሪኻ ከይትኸውን እምበር ብሓሳብ እዚ ወዲ ኩሉ ወፂኡ እዩ ዘሎ ካብ ሓሳብ ካብ ናይ ሓሳብ። ዋላ መልክዑ ኢላትክን ፀሊም ኢሉ ብርሕ ኢሉ ርእሱ ከምዚ ምሻሎ ከርሊ ፀጉሩ ወይ ናይ ጂም ገለ ምሻሎ ኣሎ ንጓል ዝስሕባ ትብሎ ከምኡ ከማን የብሉን ኢላ። ስሒብዋ። ክነግረኪ ንሱ ቴክስት ዝበልክን ናይ ንሱ ስሒብዋ፣ ናይ ጂም ገለ መለ ስሒብዋ። እንታይ እቲ ውፅእ ዝብል ሰብ ከ እንታይ እዩ? ክስታይ ካ ኢላ ሶሪ ኣብዚኣ ክነግረክን ማለት እዩ። ኣብ ዝኾነ ሓሳባት ናታ ከዓ በቃ ይርዕም እዩ። ከምዚ ከምዚ እንድሕር ኢላ ሓራይ ክንገብሮ ኢና፣ ሓራይ ክንገብሮ ኢና እዩ ድብል። ቻንስ የብሉን ንሱ፣ ኣማራፂ የብሉን እኮ። እንታይ ደኣ ሓሙሽተ ተወሊዱ ደኣ እንታይ ትርዕም እዩ እምበር እንታይ ደኣ እንደገና ካስ ንህይወቱ ማለተይስ ቆልዑት ገዲፉ ዝኸይድ ተኮይኑስ ከም ደቃኻ ፅባሕ ንጎ ከዓ ገዲፉላ ከም ዝኸይድካ ክትሓስብ ኣለዋ። እዚኣ መጀመርታ ክትፈልጥ እያ። እዚኣ መጀመርታ ክትፈልጥ ኣለዋ። ቤሉል ሓፍቲ ብልያ ኣብ ኤኒ ታይም ሰብ ክሳብ ዘድልዮ ምሳኻ ከም ዝፀንሕ፣ ኣብ ኤኒ ታይም ገዲፍዋ ከም ዝከይድ እዚኣ እንተፈሊጣ እታ ጓል ከማን ኣይትወድቕን እያ። ሲሪየስ ኣነ ከም ሓፍተይ ክነግራ እዚኣ ስታንድ ባይ ኮይና ክትኣትዎ። ያ ገና ቫይል እዚ ለሚዱ እዩ። ሰለስተ ማለት ሃትያ ካይነ ጉዱል ዓቕሊ ይብሉን እዚ ወዲ ኣብ ሰለስተ ብፅሑ ኦንዳ ሰለስተ ከኣቢ ኣየብሉን ዓቅሊ ዩ ኖ ሓላፍነት ዝደልዎ። ሓላፍነት የብሉን እዚ ሓላፍነት ሲ ከም ኣብ ስደት ከዓ ሓላፍነት ቆልዓ ስድራ ቤት እዩ። ዩ ኖ ንሕና ቆልዑ ዘይብልና ከማን ናይ ቆልዓ ነገር ብዙሕ ንፈልጦ ምሽ ስትረስ ይገብረልና። ከምዚ ጌርካ ክውለድ እዩ ትብል እዩ ዩ ኖ ዳስ ሕጂ ብዙሕ ነገር እዩ፣ ብዙሕ የድልዩ፣ ኣቦ ይደልዩ፣ ሓላፍነት ይደልዩ። ኣደ ጥራይ በይና ክትዕብየልካ ቆልዓ ክትወልዶ ኣረኖ እዚ ስለ ዘጋጠመ እቲ ሽግር ኢኻ ትፋታሕ እምበር በይንኻ ምዕባይ ማለት ቆልዓ ኣነ ብዙሕ ሰብ ስለ ዝፈልጥ ብዙሕ እንዲ ሽግራ። ሕጂ እዚ ወዲ ለሚዱ እዩ። ሰለስተ በፂሑ ማለት ንዕኡ das ganz einfach እዩ። ግን እሳ እንታይ ክትፈልጥ ኣለዋ? ወላ ዘረባ ናይ ስድራ ምስማዕ እንተ ኣብያ ናቲ እቲ ውሳነ ሕጂ ናታ እዩ ክኸውን am Ende you know ናታ ስለ ዝኾነ ናብኡ እንድሕር ኣትያ እንድሕር ገዲፍዋ ከማን ክትስንብድ ከም ዘይብላ ናታ ልቢ ከይስበር ኖርማል ሬዲ ክትከውን ኣለዋ። Weil ሕሉፍ ናቱ ክዝክሮ ኣለዋ። ንኤልሳ ገዲፍዋ እዩ፣ ንስመረት ገዲፍዋ እዩ። ኣነ ከማን ኣብልፅን እየ you know that ከምዚ ኣትያ ንሳ ከማን ስትሮንግ ክትከውን እያ ሲሪየስ። ያ ስታንድ ባይ ኮይና በእምሮኣ ክትኣትዎ ኣለዋ። Genau ግን ናተይ ምኽሪ እውን ንሳ ነይራ ትማሊ። ኣነ እውን ኣደይ ደደይ ከምኡ ኢለ እያ። ምክንያቱ ከምዚ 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 እወ ግን ስድርኡ ከምዚ ሰይዱ እንዲ ከምዚ እንዲ ከምቲ እንዲ ምሰለትኒ ኦኬ ኢለ እያ። ማለት ብውሽጣስ ኦረዲ ሲ ከንተል በቃ ወዲኣታ እያ። ግን እቲ ዝመፃሎ ሽግራት ብንፁር ኣይተራእያን። ስለምንታይ ይኸ ነዚ እዩ ክስታይ ኮይንዋ ነይሩ ማለት እዩ። Thank you ዮሲ ሓፍተይ። ላዕሊ ዘለኽን ዕድል ኦኬ። ሓንቲ ሕቶ ክሓትት እንዳን ክወርድ እየ ያ ስራሕ ክኣቱ እየ። Sorry guys ቁም ነገር ክዛረብ ሓነ መወዳእታ ብቀዳማይ ኣብቲ ናይ ሰብኣይ ሓገዝ ዝነበረ ኣብኡ ፀጉሪ ሸይጥኺ ነርኪ ሓንቲ ሮራ ትበሃል ሓፍቲና ኣብ ሽወደን ትነብር ገዛእትልኺ ነይራ። ከምኣ ከምዛ ናይ መረብ እስቲፋኖስ ገለ ሓንቲ መሓዛ ክትግዝእ ድልያ ሕጂ ኣለኪ ከምኡ። እወ ኣላ እዚኣ እንድያ ማዕረ ከርኢ እየ ሕጂ ከማን ናብ ላይፍ ኮንክ ብስራሕ ሓደ ሰዓት ፍርቂ ሰዓት ህልወን እንዲ ዕድል እዚኣ እንድያ ንሳ እታ ናይ መረብ እስቲፋኖስ ከርእየኪ እየ መሊሰ ኣብ ስራሕ ኮንክ እንድሕር ተኸታቲልክኒ። ግን ክሰርሕ እየ ኦኬ። ሓረ thank you ዮሲ ሓፍተይ ክጥዕም ትግርኛ እዛ ቆልዓ። ቤሉለይ ሓፍተይ በቃ እስከ በል ኣይድለየክን ይበል እያ። ዋ እዚስ በጃኽ መስሓቅ ኣይትሓስቦ ኣለኻ ማንሲ ከምዚ እንታይ ኢና ንብሎ በዚ ብዓድና በቃ የገርም እዩ በቃ እዚስ ዘይከውን ምዃንስ እንታይ ዕድመ ተወዲእዋ እዩ ጓል 20 ገለንሲ ፅንሒ ፅንሒ በል እያ። Thank you ኤሚል ሓፍተይ። ሓራይ ሰምዓክን ኣላ ምስማዕ እኳ ተዛረባ ክልተ ብላዕሊ ዘለኽን ኣሕዋት። ኣነ ዶ ወላ ክዛረብ ትሰምዓኒ እንድሕር ኣላ ኦኬ ፅቡቅ። ኣነስ እቲ ናይቲ ወዲ ሽግራት ኣብ ቦትኡ ክንሱ ማለት እዩ። ሕጂ ናታ ኢና ክንዛረብ ዘለና። ናታ ጓል 26 ዓመት ቆልዓ ዘለዋ ጓል ሓላፍነታ ኣይትዋፃእን ደላ። ንሳ እውን ንባዕላ ውላዳ ምስ ስድራኣ ገዲፋ እያ ምስ ወዲ ክትከይድ ደልያ ደላ። ኣብዚ ሰዓት እዚ ጓል 26 ዓመት ህይወታ ተስተኻኽለሉ እዋን ይኸውን ደሎ። ንዓኣን ንወዳን ኣፍቂሩ ጥዑይ ህይወት ንውላዳ ክህበላ ዝኽእል ሰብኣይ ደኣ እምበር እሱ ውላዱ ደርብዩ ምስኣ ዝሃልል ሰብ ዓይነት ክትደልስ ነው። እዚ ቅቡል እውን ኣይኮነን። I don't know ንዓይ ቅቡል ኣይኮነን ከም ሓንቲ ኣደ ማለት እዩ። 26 ዓመት ጥብቅ ጌርካ ክትሓስበሉ ትኽእል እዋን እዩ። 19 20 ኦኬ ኣብኡ እንታይ ዝበሃል ክኸውን ይኽእል እዩ። ቲኔጀር እዩ ማሲ። ኦረዲ ከዓ ሓደ ቆልዓ ከዓ ኣለዋ ኣብ ቲኔጀር ጌጋ ጌራ ዘበለቶ you know ከምዚ ኣብ ንእስነትካ ኦረዲ ሓደ ቆልዓ ኣለዋ። Exactly ኣነ ሕጂ ግን ነቲ ቆልዓ ኣብ ግምት ኣይንእትውን ዘለና እቲ ናታ ውላድ ኣብዚ ግዜ እዚ ንሳ ክትሓስቦ ዝግባኣ ንውላድ ኣቦ ድኾኖ ኖ ኣቦኣ ስለ ዘዕብየላ ደሎ ረሲዓቶ ማለት እዩ። እዚ በቃ ኦኬ እሱ ከምዚ ስለ ዝኾነ ኖ እዚስ ክትሓስቦ ኣለዋ። እዚኣ 26 ንእሽተይ ኣይኮነን by the way guys። By the way she is also still young ከዓ ማለት ሲ ብዙሕ መፃኢ ኣለዋ ብሕጂ you know ኣብቲ 26 ፅቡቅ ጌርካ ትሓስበሉ ክሳብ 30 ዘሎ። እሳ ህይወታ ተዓራርያ ውላዳ ብግቡእ ኣልያ ንዓይ ንውላደይን ሪስፔክት ገይሩ ከንብረና ዝኽእል ፍቕሪ ድህበና ኢላ ክትሓስብ ኣለዋ። ናይቲ ወዲ ንግደፎ ዘረባ የብሉ። እዚ ሰብ እዚ እንድሕር ተዓርቢ ኢላ እውን ተሓስቦ ተኮይና ነቶም ካብቶም ሓሙሽተ ኣዴታቶም ሓንቲ ክስእን ኣይክእልን ኣይኮና ካብተን ሰለስተስ ሓንቲ። ድሕሪ ተዓርዩ ሰብ እውን ንውላዱ እዩ ክነብር ዝኽእል። ድሕሪ ተዓሪኺ ንውላድኪ ክትነብሪ። ኣነ እንድሕር ውዒቲ ነይረ ኮይነ ኣብቲ ዝሕል ዝበልኩላ ንውላደይ ምንባር እዩ ዝጅምር። ሽዑ እውን ብዛዕባ ካልእ ሪሌሽንሽፕ ሓስብ። ስለዚ ሶሪ ወላ እዚ ትብሎ ድላስ በቃ ኣብ ሕቶ ምልክት ኣይኮነን። መጀመርታ ብዛዕባ ህይወትክን ውላድክን ግበር እሞ ሽዑ ብዛዕባ ሪሌሽንሽፕ ሕተቲ ወይ ሕሰቢ ክብላ ይደሊ። ሶሪ ብሩኻተይ፣ ተባረኻ፣ ብሩኽ መዓልቲ። Thank you ዩዘር ሓፍተይ፣ ብጣዕሚ እየ ደመስግነኪ። ላዕሊ ኣቲኽ ዘለኽ ሚልየ። ኣውርድንባ። ሓረ። ያሬታ ቤሉለይ ሓንሳብ ኣነ ክዛረብ። ተጠቂመ እንደ ፈልጣ እየን ዋላ ኢሞሽናል ኮይነን ሎም መዓልቲ ኣትየን ተዛሪበን የሕዋትና። እወ ተዛረብ ማዕረ። ያሬታ ኣቐዲመ እየ ኣትየ ዓንተወይ። ኦኬ። ተዛረብ ኣነ። ሓረ እወ ወይ ሶሪ ድሌተይ፣ ተዛረብ ማዕረ። ኣነስ ጸገም የብሉን። ከመይ ሓዲርክን መጀመርታ እሞ? እግዚኣብሔር ይመስገን ሰላም ኢና። ከመይ ውዒልኪ? ቤላ ኣምላኽ መስገን ደሓነይ። እንታይ እስከ ወዲ ማለት እዩ ናቱ ጌጋ ኣይረኣዮን እዩ ንጓል ክሓትት ከሎ። ናተይስ ከምዚ ገዲፈዮ ከምዚ ገዲፈዮ ገለ ክብል ይኽእል እዩ። ከተማዛዝን ዘለዋ ግን እታ ጓል እያ። ሕጂ ኩሉ እኳ ተዛሪብክን እንዲኽን፣ ብጣዕሚ ፅቡቅ ሓሳብ ኢኽን ሂብክና። ጓል ተፍቂራ ግን ናይቲ ወዲ ጌጋ ወይ ይኮነን እንዲ ኣይኮነን እንዲ ከተማዛዝን ኣይትኽእልን እያ። ቀዳማይ ነገር እንታይ ዳ እዩ ዝረኣያ ዘሎ? እቲ ኣፍቂራቶ ዘሎ፣ እቲ ኣፍቂራቶ ዘላ ኣብ ልባ ዘሎ ጥራሕ እዩ ዝረኣያ ዘሎ። እንተዘይኮይኑ እቲ ብድሕሪኡ ዝመፅእ ሰዓቢን ንዓ ኣይረኣየን እዩ። ሕጂ መዓስ እዩ ዝረኣያ ተልክኒ ኣብኡ ምስ ኣተወት እዩ ክረኣያ። ኣነ ግን እንታይ ክብላ ምደለኹ ልክዕ ከምዚኣ ቀቅድመይ ዝበለታ ማለት እዩ። ማተይሲ ገዲፍዋ ምስ ከደ ልክዕ ኣሶ ክገድፋ እዩ ሓደ መዓልቲ። ገዲፍዋ ምስ ከደ ቆልዓ ኣለዋ ሓደ እንዳን ክወልድ ከዓ ይደሊ ኣሎ። ክትወልድ ኣሶ ምሳ ከዓ ካባይ ክወልድ ደልዩ ዘሎ ሰብዚ። ሕጂ እንድሕር ክወልድ እንድሕር ተኮይኑ ክልተ ቆልዑ ድዮም ሰለስተ ቆልዑ ድዮም ኣሶ ሰበይቲ ድሓን ክልተ ቆልዑ እዩ። ካብኣስ ክወልድ እዩ ሓደ ቆልዓ ኣለዋ። ነዚኦም ንክልቲኦም ክትኣልዮም ትኽእል ድያ? ወላ ሰለስተ ድዩ ወሊደ ካብኣ ወላ ሓደ ድዩ ወሊዱ ካብኣ ሲ ክትኣልዮም ትኽእል ድያ? ገዲፍዋ እንድሕር ተኸይዱ ማተይሲ ድሒሩ ዝመፅእ ሳዕቤን ሲ ንዓኣስ ክርድኣ ወይ ክትቅበሎ ኣለዋ ብሓንጎላ፣ ኣብ ሓንጎላስ ሒዛቶ ክትፀንሕ ክትክእል ኣለዋ። እዚ ከም ዝመፅእ እዚ ፍሉጥ ነገር እዩ። ሕጂ ብዛዕባ እቲ ወዲ ገለ ኣይዛረብን እየ ኣነ፣ ምክንያቱ እሱ መሰሉ እዩ ክሓትት፣ ክትምልስ ከዓ እሳ ናታ እቲ ውሳነ ከዓ ናታ እዩ። ግን እቲ ድሒሩ ዝመፅእ ሳዕቤን ክትቅበሎ ከም ዘለዋ ግን ንሓንጎላ ክትእምኖ ክትክእል ኣለዋ። ምክንያቱ ሓሙሽተ ቆልዑ ኣለዎ ንዕኡ፣ ሓደ ቆልዓ ኣለዋ ንዓ፣ ሽዱሽተ ቆልዑ። ዋላ ይስራሕ እሞ ንሳ እውን ክትሰርሕ ናይ ግድን እያ ክትሰርሕ። እሱ ሰሪሑስ ነየናይ ቆልዓ ይኸውን? ቀዳማይ ነገር ዝተወለዱ ዘይከኣለሲ ከመይ ገይሩ ንብሕጂ ዝውለዱ ከላይ ክኽእለላ ኢላ ትሓስብ? እዚ ሓቂ ዘረባ ምሻሎ በቃ ጌጋ ናይ ጌጋታት እንድዩ። ካልኣይ ከዓ ነቲ ውላዳ ልክዕ ከም ውላዱ ገይሩ ይኽእለላ ዶ? ማለት ሕጂ ንኣብነት ኣነ ፐርሰን ዲኽ ኣነን ሰብኣየን ተፈላለየ፣ ምስ ካልእ ሰብኣይ ደቀይ ክሪኦም ኣይደልን እየ። ምክንያቱ ውሑዳት ፐርሰንት እዮም ንዘይደቆም ከም ደቆም ገይሮም ዘዕብዩ፣ ብጣዕሚ ውሑዳት ማለት እዩ። ሕጂ ኣብ ቅድመይ ሰብኣይ ንደቀይ ክሃርመለይ ኣይደልን እየ፣ ካልእ ሰብኣይ ማለት እዩ። ንዓይ ሰብኣይ ካልእ ሰብኣይ እንድሕር ዘተመሪዐ ንደቀይ ክሃርመለይ ወይ ክዛረበለይ ገለ ኣይደልን እየ። ረእዮ። ካልኣይ ከዓ ከም ውላድ ገይረ ከይሕግዘኒ ድዩ ንዓይ ንደቀይ ካብ ካልእ ዝወለድክዎም ሲ ልክዕ ከም ደቁ ገይሩ ስለምንታይ ዘይኮነ ኣቲኽን ምኸራ ፕሊስ። ምክንያቱ ተቃቂራ you know ስድራኣ ክትከስሮም እያ ኦፍ ኮርስ እንድሕር ምስኡ ቀፂላ፣ ዋላ ምስኡ ቀፂላ ከዓ እንታይ ዝፅበያ ደሎ? ሓንቲ ጓል ኣቦ ካብ ሰለስተ ዋል ዝተፈላለየ ዝወለደ ፍቕሪ ሒዝዋ። ኦሽ እዚኦም እንዳ ቲክቶክ ረብሾምና እኳ። ፕሊስ ታፕታፕ ግበሩ ሓንሳብ። ካብ ሰለስተ ዋል ዝተፈላለየ ዝወለደ ሲ ፈትያቶ። ሕጂ ስድራ ከዓ ኣይተቐበልዎን። ዋላ መታዕቢት እዮም፣ ካብ ሓደ ከተማ እዮም፣ ፅቡቅ ገይሮም እዮም ዝፋለጡ ገለ መለ ስድራእን ስድርኡን። ግን በቃ ስድራ ቶታል ኣይተቐበልዎን። ሰብዚ ኣይኮነክን እዩ። ሰለስተ ቆልዑት ወሊዱ ካብ ካልእ ከመይ ገይሩ ንዓኺ ይኾነኪ ኢሎም ኣብዮማ። ሕጂ ነዚኣ እንታይ ተመኽርዋ? ዋይ ዋይ ቆርጫጭ መሓዛይ ወይ ኣቲ ሸፍንየ እስከ ሸፍንየን ከምቲ ንፈልጠን ገርኪ ወይ እኮ ሸፍንየ። ግደፍ እባ። ኣቲ ኣነ እዛ ሓፍተይ ዘውያ እንዳበልኩ እስከ ተፈድሕኒ። ዋው ኣቲ ክንዲ ክትፅብቕ እዚኣ ኸ። እዚኣ ገለ ዓይነት ኣዘኪርክኒ ዘይፀጉሪ ከም ዝነበርኩ ከማንስ ረሲዐዮ። በስመ ኣብ ክፅገ ዋላ እሱ ናይ ክፈኣልክኒ ነይሩ። Thank you ምብሪቃ ሓፍተይ። Anyway ከመይ ውዒልኪ ምብሪቃ ሓፍተይ? ደሓይና ተጠፋፊእና እንታይ ኮንክ ደኣ ብውሽጢ እኮ ደዊለልኪ ነይርካ እኮ። ናብታ ናይ ስራሕ ዲኺ ደዊልኪ? ወይ እንታይ ፈሊጠላ ኣይ ክልቲአን ንበደረብሻን እንድየን። እወ ናብታ ናይ ውልቂ ኣይደወልኩ ምብሪቃ ሓፍተይ ምረኣኽዋ ነይረ ናብታ ናይ ውልቂ። ባሒላትኒ። ደሓን ፀገም የለን። ከመይ ቀኒኸ? ወልካም። ደሓን ኢና ኣምላኽ ይመስገን። ጠፊእና ኣብ ቲክቶክ ትርኢና ኣሎ ሕጂ ኣጋጣሚ ኣትየ እምበር ጠፊኤ ነይረ። ዋ ኢንተርነተይ እንዳ ግስም ኢላ። ደሓን ዕረፍቲ ሓደ ሓደ ግዜ እግዚኣብሔር ከተዕርፍ ተደሊካ ከዓ እኮ ምብሪቃ ሓፍተይ ከምኡ እዩ። ፍቕሪ ደኣ ፍቕሪ ደኣ ኣብታ ገዛ ዘርኢና ካርታ ገዚእና ምስ ደቀይ ፍቕሪ ኣብታ ሳሎን ነስተማቕሮ ኣለና። ፅቡቅ ፅቡቅ ምብሪቃ ሓፍተይ። ኢንተርነት ኣይትተዓሪ እየ ዝብል ዘለኹ ከዓ እስኻ ስእልኪ ኢኺ። ኣብ ገዛኺ ድዩ ጠፊኡ ከዓኒ? እንታይ ደኣ መሲሉኪ? ኧረ እባክሽ። ዋ ደቀይ መፅንዒ ስኢኖም ኣለዉ እስከ ስቕ በሊ ብዙሕ ኣሎ ብውሽጢ ክዕለኪ። ክድውለልኪ ግድን ምብሪቃ ሓፍተይ። Anyway ሰሚዕክን ዲኺ ክዛረቦ ዝፀናሕኩ ኸ? ዋ እዛ ናይ ሕጂ ተዛረብክያ እንታይ ኣደ ሕጂ እስከ ቀፅሊ እታ ሰለስተ ቆልዑ ዝወለደ ኢልክያ። ሰለስተ ቆልዑት ካብ ዝተፈላለያ ኣዋልድ ወሊዱ። And then ብዕድመ ከዓ ዳርጋ 9 ዓመት እያ ዓብያ። ወዲ 35 ዓመት እዩ፣ ንሳ ከዓ ጓል 26 ዓመት እያ። ዕድመስ ድሓን መዛኑ እዮም ብልዮም፣ ድሓን ዕድመ ፀገም የብሉን። እስከ እቲ ሓደ ደኣ እምበር። ስድራኣ ከዓ ኣይተቐበልዎን። ምክንያቱ ንሰለስተ ኣዋልድ ኣውሊዱ ዝገደፈስ እስኽስ እንታይ ውሕስነት ኣለኪ ይብልዋ ኣለዉ። እሳ ከዓ ሓደ ቆልዓ ወሊዳ እያ። ወይ እንታይ ድዩ መሲልክ ኮይኑ? ሰላም፣ ከመይ ሓዲርክን? ከባድ እንድያ ርሻነይ መዓረይ፣ ከባድ እያ ሓቂ ዘረባ። ማለትሲ ናይ ብሓቂ ፍቕሪ ሒዝዋ እንተኾነ ኸ ኢልና ሓሲብና ዶ ካብኣ ከ ኣላ? ናይ ብሓቂ ፍቕሪ ሒዝዋ ከ እንታይ ትግበር? ወሕጂ እንታይ ትብል እስኺ? ሓዳራ ትግበር ዶ ዋላስ ሓዳራ ክትገብር ከላ ኸ እንታይ ሳዕቤን ንፅበያ ኣሎ? እሞ ሓዳር ተገይራ ስድራ ፋሕ ክብልዋ እዮም ማለት እዩ እኮ። እዚ ክትፈልጢ ኣለኪ። ምስኡ ከዓ እንተቐፂላ እንታይ ውሕስነት ኣለዋ እዛ ሰብ እዚኣ ካብ ስድራ ተፈላለያ? ንሱ እንተሸንዲሕዋ ከዓስ እንታይ እያ ክትገብር? ዋ፣ እዚኣስ እስከ ናብተን መሓዙትና ሕልፍያ እምበር ኣነስ ከባድ እያ ንዓይ። ኦኬ። ማለትሲ ናይ ብሓቂ ዝደልያ ተዝኸውን ሓዳር ብሕልፊ ዘይብሉ ተኮይኑ ናይ ስድራ ኣየገድስን እዩ። ሓንቲ መዓልቲ ክመፅኦም ሒዝክኒ። እወ። ግን እዚ ሰብዚ ሲ እንታይ ሃይ እንታይ ውሕስነት ኣለዋ ከም ዝበልክዮ? ማሲ ብምንታይ ከተፈላለዩ ኣፅኒዓቶ ዶ? ሕጂ ብሞት ክፍለዩኻ ክእላ ተረዲኽኒ? እቲ ብሂወተን ኣለዋ እንዳደወላ ፀርፋ እየን ንሰን ዳኒ። እንዳደወላ ፀርፋ ሕርቃን ኣለዎም ብጣዕሚ። ከምዚ ገይሩ ዕድል ኣየባላሽዎ ከምዚ ገለ እንዳበላ። ዕድል ምሃባኒ። ተዛረብ ደሓን፣ በቃ ደሓን ተዛረቡ እሞ ደሓን ክምለስ ኣነ። እስከ ተዛረቡ። ክትፀንሕ ኣለዋ፣ ግዜ ክትወስድ ኣለዋ ሓንሳብ። ኦኬ። ምክንያቱ ሲ እንድሕር ዝድውላላ ገለን ኮይነን ሲ ብምንታይ ምክንያት ተፈላለዩ ይኾና ድዩ ኣይኮን፣ ግዜ ተወሲዳ ሲ ኩሉ ነገር ክበርሃላ እዩ። ርህ ኢላ ሲ ዓመት 2 ዓመት ክትፀንሕ ኣለዋ። ኣብ ሕጂ በፂሓ ክስታይ ዝህውኽ የብላ። ሽዑ እቲ ናቱ ተኣሽሙ ክረኣያ እዩ። ናይ ብሓቂ ዝፈትዋ ተኮይኑ ክበርሃላ እዩ። እቲ ብካልእ ተኮይኑ ከዓ ክበርሃላ እዩ። ግዜ ጥራሕ ክትወስድ ኣለዋ ብል ኣነ ቀስ ኢለ። ኦኬ፣ ከይወለደት ማለት ክዲ ዋላ ንምንታይ ሕጂ ግዜ ከይወለደት ክትወስድ ወላ ዘለዋ? ነብሳ እውን ከይሃበቶ ምሻሎ ኣብ ፍቅሪ ኮይኖም ሲ ግን ክትርእዮ ክርእያ ግዜ ክወስዱ ኣለዎም። ትኸይድ እያ ምስ ደኣ ከምኡስ ይራኸቡ እዮም ብርኽቲ ሓፍተይ። ዕባ ሓፍተይ ማዕረይ እንተ ዕርክነት ጀሚሮም ደኣ እሞ 2 ዓመት ክትፅበዮ እንታይ ጓል ዓቢ ሓትንኡ ድያ? ናይ ትፅበየዎ ዝደልያ ተኮይኑ ክትፅበዮ። እሞ እሱ ከዓ ዘይፅበያ ክኸውን ግድነት ኣይኮነን እኮ። ሕጂ ግን ዘይፅበያ ተኮይኑ ኖ፣ ሕጂ እንታይ ፈይጠ መሲልክ? እታ ናትኪ ሕጂ ኣበይ ምደገፍኳ መሲልክ? እታ ናትኪ ፅቡቅ ሓሳብ እንዲ ከምፂኽያ ካብ 2 ዓመት ምስኡ እንዳዘወረ ዘይኮነሲ እንዳተኸላኸለት ድያ ባህራቱ ሲ ከተፅንዕ ትኽእል እያ እምበር 2 ዓመት ዘይኮነ ንወዲ ሰብ እኮ እኳ ግድን ኣይኮነን። እቲ ኣባህላይ እምበር ማለት ኣብ ኣዋርሑ እኮ ክትፈልጦ ትኽእል እያ። እወ፣ ካልኣይ ነገር ከዓ እኽልን ኢሎምኺ ሰብሲ ይብልዎ ርሻነይ ካብ እኽሊ ይስፈር ትርዲኽኒ? እወ፣ ንዓኻ ግን ይሽፈነካ እንድዩ ሓደ ሓደ ግዜ ተፈሊኻ ግን ኣሎ ብዙሕ ነገር ከለኻ ዘይረኣየካ ነገራት ኣሎ። ብዙሕ ነገር ክትረኽበሉ እንተ ናይ ብሓቂ ክትፈልጦ ደልያ ብብዙሕ ነገር ክትመዝኖ ትኽእል እያ። ዋላ ሕሱ ኣቢላ ከማን ጠኒሰ ክትብሎ ትኽእል እያ። ንኣብነት እንተትዘውር ኮይና። እሱ ደኣ ክወልድ የድልየኪ፣ ክወልደላ እኮ እዩ ዝደሊ ዘሎ። ሓሓሊፉ ክወልድ ኖ፣ ኣነስ ንውላሲ ክትቅልጥፍ የብላ ኣነ ይብል። ክንወልድ ንውለድ ይብላ ኣሎ። በቃ ካብ ስድራ ክወፂኹም ስድራ እያ ትቕመጥ ኣብ ሽወደን ብትሕቲ ዕድመ ስለ ዝኣተወ እቲ ሓቀኛ ዕድመ 26። ወደይ ወዲ ስኢነ እያ ሳኸ ካብቲ ተጠላለቀ ወዲ ፈትያ ወደይ ጉድ እኳ እዩ። እንታይ ወዳት እዮም ተሳኢኖም? ኣነ ሓደ ሓደ ግዜ እኮ እንታይ ዓይነት ሽፍነ እንተን ደቂ ኣንስትዮ ፍቅሪ ዕውር እዩ ዝበሃል። ብዛዕባ ተዛረቢ ምብርቂ ሓፍተይ፣ ኣነ መወዳእቱ ሓሳበይ ክህብ እንደ ግን ቅድሚኡ ንስኻትክን መንሽን ክትገብሮ ከም ደቂ ኣንስትዮ መጠንስ ማለት ሲ ዕድሜያ ጓል 26 ዓመት እያ ኢለክን ኣለኹ already, you know። ዋላ ጥዑያት ዘየጋጠሞ እኾና፣ ዋላ ንሱ ጥዑይ ከሎ ንሓዳር ዝደሊ ከሎ ጥዑያት ዘየጋጠሞ እውን ክኸውን ይኽእል እዩ። ኣቱም ኣብ ሰለስተ ንፀሊኹ። ዋላ ኣርባዕተ ሓሙሽተ በፅሕቲ ደቂ ኣንስትዮስ ከምኡ ዝበፅሓ ኣለዋ እንዶ። መዚ ናይ ጥዕና ኣይኮነን። ሰላም ወይ ናይ ጥዕና ከይኮነስ ኣጋጣሚታት ዝፈጠሩ ክኸውን ይኽእል እዩ። ግን ንሳ ግዜ ክትወስድ ኣለዋ፣ ግዜ ክትወስድ ኣለዋ። ከይወለደት። እወ፣ ከይወለደት እንዳረኣየቶ። ኣነ እውን ከምኣ እኳ ኢለ ክርሻ ናይ መጀመርታ ሰሚዕክኒ ምሽ? ከይወለደት ሲ ክትዕዘቦ ደኣ ኣለዋ እምበር ኣነስ ምሳኻ ንክትኮ ትዕዘቦ ኢላ እሞ ብዕርክነት ጀሚራስ ከመይ ገይሩ ዓመት 2 ዓመት ክፅበያ ክእል እየ ዝብል ኣለኹ እኮ ኣነ። ናይ ንዑ እኳ ክዕዘበካ ኢለ ወይ ክርእየካ ኢለ ትብሎን እያ ንሳ። ኣኮላ ብሲስተም እወ፣ ግን ወዲ እንዲሞ ወድኻ ትፈልጥ ኢኻ፣ ወድን ኣድግን ሓደ እዮም። ዋ ንዕባ ከመይ ድዩ ክፅበያ? ዋላ ደሓን ሓንቲ የብሉን እዮም ለሚዶም እዮም ትፀርፍና። እንተዘይተፃሪፍካ እውን መቐረት የብሉን። ቲክቶክ ነዊሕ ጌርና ኢና ተኣፍና ጨኒ ይኸውን ብዘይ ፀርፊ ስቕ ደኣ በሊ። ወርሕና እኮ ጌርና። ዋ ህኮት። መቸም በይሉል ሓፍተይ ክትፅበ ኣለዋ፣ ዓቕሊ ክትገብር ኣለዋ። እሳ ነዋርሕ ድያ ዋላ ንዝተወሰነ ግዜ ክትሪኦ ኣለዋ ጥንሲ ከይበለት። ከም ዝቐደመ ካልእ ቆልዓ ተልይዋ መታን ከምኡ ከይጋጥማ ሕጂ ከዓ ዓቕሊ ገይራ ንዕኡ ክትሪኦ ኣለዋ ንብል። እስኽን ከዓ ድሓን። ብራዋ ግዜስ ኣለዋ ኣንበሳ፣ ግዜስ ኣለዋ። ጓል 26 ማለት እኮ ኣብ ኤውሮፓ ሲ ንእሽተይ ቆልዓ እያ። እወ ቆልዓ ንቡር እሱ ወሊዱ እሳ ወሊዳ ተኮይና ከዓ ንውላድ ዝህውኽ የብሎም ንክልቲኦም ከም ዝስምዓኒ። ኦኬ። እንጂ ቀስ ኢላ ክተብሎ ኣለዋ። ንካልእ ዕድል ክንህብ። ብሩክ መዓልቲ። Thank you ብርክቲ ሓፍተይ። ምንባር ቃል ትብለላ ኣትያ ኣላ ክንሰምዓክ ዝያዳ ሚት ገብረክን እያ መታን ክሰምዓ። ሰላም ወሰናይ ኢልና እንዲና ነንሕድሕደን ገረ ዘረባ ገይረንኦ ስለ ዝፀንሓ ኢና ስቕ ኢልና ፀኒሕና ክነወድአን። ከመይ ውዒልኩም ኩላትኩም ኣብ ላዕሊ ብታሕቲ ዘለኹም? እቲ ሓሳብ እኳ ርኢናዮ እንዲና፣ ግን ከም ደቂ ኣንስትዮ መጠንሲ ሓደ ሰለስተ ሰብ ዝወለደ፣ ሰለስተ ኣዋልድ ዝወለደ ሲ ካብዘን ሰለስቲአን ሲ ሓንቲ ጥዒቲ የላን ማለት ኮይና ድያ ክሳብ ሰለስተ በፂሑ? ሓደ ኣብዚ የስጋእካ እዩ። ካልኣይ ከዓ ጓል 26 ዓመት እያ፣ ንእሽተይ እያ፣ ተርክበሉ እያ። ናብኡ ዝህውኽሲ ዋላ ሓንቲ ዘይነበራ። ኣነ በቲ ናተይ ሓሳብ ዝብሎ ስድራኻ፣ ናይ ስድራኻ እኳ ደሓን እዩ፣ ከምቲ ስድራኣ ዘይፈተይዎ ንምባል ስድራኣ ንሳ ትነብሮ እምበር ስድራኣ ኣየናብርዋን እዮም። ምክንያቱ ስድራኻ ኩሉ ሳዒት ሓደ ሓደ ግዜ ክሰምዖም ዘለካ ኣሎ፣ ሓደ ሓደ ግዜ ከዓ ኣኽቢርካዮም ንስኻ ትውስኖ ውሳኔ ኣሎ እዩ። ግድን ኣይኮነን ስድራኻ ከንብሩኻ። ስለዚ እንታይ ክብል ይደሊ ኣነ ሓፈሻዊ እቲ ካብ ሰለስተ ምውላዱ ንዓይ ክብድ ኢሉ እዩ። እሳ ከዓ ሓደ እያ ወሊዳ ኢልክያ፣ ካብ ሓደ ወሊዳ ከዓ ጃስት ሓደ ሕራይ ኣይክጥዕመካን ይኽእል እዩ። እቲ ዕድላ ግን ንድሕሪ ሕጂ ዘይትሪኦ ስለምንታይ እያ ኣብ ውሳነ ናብኡ ዘብል ገይራ ዝብል ሓሳብ ኣለኒ። እንተትፀንሕ ይብል ኣነ። እቲ ምንታይ ኣነ እንድዒ ንምውላድ ንክትፀንሕ ድያ ዋላስ? ኣነ ደኣ ይኾና ኢለ ይሓስብን እየ ሰብዚ። ኦኬ፣ ካብ መጀመርያ ይኾና ኢልኪ ትሓስብን እየ፣ ካልኣይ ነገር ከዓ ከይወለደት ክትፀንሕ ኣለዋ። እወ፣ እቲ ምህዋኹ ካብ ኩሉ ሕጂ ሲ ክንውለድ ከምዚ ንግበር ምባሉ ሲ እቲ ምህዋኹ ንዓይ ኣነ በዛ ነብሰይ ኣይኣመንክዎን ዝብል ሓሳብ ኣለኒ። ምክንያቱ እሙን ሰብ ኣይኮነን። ካብ ሰለስተ በፂሑ ዝተመሊሱ ናብዚኣ ታብታብ ዘብል እሞ ከዓ ጓል 26 ዓመት ህፃን ቆልዓ ሲ እቲ ግዜ ኣለዋ ንዓኣ ንእሽተያ ክትፀንሕ ኣለዋ ዝብል ሓሳብ ኣለና ኣነ። ብዘየገድስ ናይ ፋሚሊ። እሺ፣ thank you ማዕረ። ሕራይ ቢኒ ሓወይ፣ ዌልካም። እዚኣ ሓሳብና። ሰላም ምሸት፣ ሰላም መዓልቲ ብሩኻት። እሺ፣ thank you ዝያዳ። ቢኒ። ኬፍ ዘላታ ፋፅያ። ብኸመይ ኢና ንረጋጋእ? ወዲ መን መሲልክ እዚ መንካዕ እንዲ መንካዕ። እስከ ርእይቶ እስከ ሃብማ ኣነ ክወርድ ክድድማ። ቪድዮ። ንመንካዕ ወዲ እኮ እዚ ምብሪቁ ሓፍተይ። መን መንካዕ? እቲ ከማን መሽጦ መሻሽጦ ዝብል ዝነበረ መንካዕ። ኦኬ፣ እወ ፈሊጠ ፈሊጠ። ወዲ እዩ ዝማዕረ። ኣሳ። እንጂ ከም ናይ ኣቦ ገይሩ ድፅውዕ ሰብ ኣብ መንገዲ ተሪእዎ ናብኡ ዝኸይድ። ናይ ብሓቂ። ቢኒ ሓወይ ዌልካም። ኣለኻ ዲኻ? ኣብ ስራሕ ከይትህሉ። ይበልዕ ዶ ኣሎ? ከም ፅቡቅ ኣለኻ ጨጉርኺ። ቁነት ሓፍቲ ምስ መፀኺ ከምዚኣ ገይረ ሲምፕል። ወረቐት ዝበሃል ሎሚስ ናይ ዜግነት ሒዝና ኢና ግደፊ። ኣብ መርዓ ደቂ ጠበቅ ክንብል ኢና ግዲ የብልና። ዋ መርዓ ናይታ ሓፍተይ እምበረይ ናይታ በኹሪ መፅእ እምበር ኣነ እዞም ደቂ ዳ ጌና እንድዮም። እወ ሰብ ስጋና እያ። ወይ ገና እዩ ዝበሃል የለን። ሕጂ ኣኺሎም እዮም ክትርእዮም ኢኺ። ሽቁል ኣሎ ክብላ ኣሎ ወዲ መን ሽሙ ዳ። ሕጂ ሲ ድሓን በቃ ሽቁል ተሎስ ክነግረካ ኣነ ቅድሚ ሕጂ ክውድእ እንደ ስራሕ ክነግረኪ ማለት እዩ። እዛ ሓፍትና ዝበለታ ሓቃ እንድያ። ኣነ ቁሩብ ዘይተዋሓጠትለይ ከማን ሕጂ ናይ ወላዲ ዝበለቶ ወላዲ ታራ ኣለዎ ቀሊል ከይመስለኪ። ተረዲኽኒ? መርገም ወላዲ ተዘይቀተለሲ የዕነይነይ ዝበሃል ኣሎ። ተረዲኽኒ? ዋላ ሽሕ ግዜ ታሽሙ ወላዲኻ እንተዘይመሪቕካ መወዳእቱ ፍሓቶ እዩ። ታራ ኣለዎ። ግን ናይ ብሓቂ እቲ ወዲ ከዓ ናይ ብሓቂ ሓዳር ደልዩ ጥዑይ ሰብ እንተኮይኑ እውን ወላዲ ባዕሉ ይፈልጥ ክትብል ትኽእል ኢኻ። ሒዝክኒ በሃላይ? ግን ናይዚ ከዓስ እንታይ ይህውኽዎ እቲ ውላድ? ኣብኣ ሕጂ ቁሩብ ኣብ ብልያማ ትሕትያ ብልያማ ትግበርያ። እቲ ምህዋኹ ከዓ ፀሊአ እየ ኣነ። ሕጂ ብሓደ ንዝር ኢልዋ ብሓደ ዘይሮም ፀኒሖም ጠባዮም ተፈላለይጦም ውላድ እንተዝወልዱ ንዓይ ደስ ምበለኒ ከም ምብራቕ ኣይኮነን። ግን እቲ ናይ ውላድ ምህዋኹስ ገለ ኣበር ከይህልዎ። እንታይ ማለት እዩ ሕጂ ኣበር እሞ ምብሪቆ ሓፍቲ ኣነ ፅረ ኣበር ደኣ ባህልታት ናይ ዓድና ጠፊእኪ ዘማይ ማዕረ ባህልታት ኣበር ሕጂ ንኣብነት ኣብ ናይ ስድርኦም ገለ ከምዚ ዝበሃል ዘይበሃል ኣይፈልጥን እየ፣ ግን ክዛረበሉ ደስ ስለ ዘይብለኒ እኮ ተረዲኽና። እወ ሕጂ ስኻ ኣብቲ ናይ ዓሌቶም ዘይፅሩያት ገለ እወ ከምኡታት ክኸውን ይኽእል እቲ ምህዋኹ እወ። መብዛሕትኦም እቶም ከምኡ ስለ ዝኾኑ መብዛሕትኦም ከምኡ ኣበር ኣብ ዓዲ ዘለዎም ኣለዉ እንዶ ብዙሕ ነገር እኳ ደሎ ክልተ እንዳ ድወ ዝበሃል ኣለዉ፣ ክልተ ንብረት ዘለዎም ቡዳ ሓሳ ዝበሃል ኣሎ። ሰሚዐ ይፈልጥኒ ግን I think ስድራኣን ኣዲኡን ኣዲኣን ካ ፅቡቅ ገይረን እየን ዝፋለጣ። ናይ ከምኡ እኮ ኣይመስለንን ግን እቲ ቀልጢፉ ክወልድ ወይ ከዓ ቂምታ ኣብቲ ፋሚሊ ዝኾነ ቅድሚ ሕጂ ዝተራኸብዎ ዝተባእስዎ ነይርዎም ክኸውን ይኽእል። ተርዲኽኒ ኣብተን ወለዲ ማለት እየን ዝፋለጦ። ሕጂ ኣነስ ንኣብነሲ ደቂ መሓዙተይ ኮይነን ኣብ ዓዲ ዘለዋስ ዝምነ ዋላ ዝተን ኣዴታተን ሓያላት ኮይነን እተን ቆልዑት ግን ኣካይደን ዝፈልጠን ንወደይ ዝኾና ዝብለን ኣለዋ። ተርዲኽኒ ገሊአን ካብ ብሰንኪ ኣዲአን ባህርያተን እቲ ዓሌት ገለ ዘይኮነስ ባህርያተን ናይተን ወለደን ግን ፅባሕ ንኮሲ ሓዳር ኣየግብርኦን ንወደይ ትብሎ ኣለኻ ኣሎ። ብዙሕ ነገር ኣሎ። ሕጂስ እዚ እዩ ክትብላ ይኸቢድ፣ ግን እቲ ምጥናስ እንታይ ኣምፅኦ እየ ዝብል ኣለኹ ኣነ። ቁሩብ ትፅናሕ ዘረባ ወለዳ ትስማዕ እየ ዝብል ኣነ። ምክንያቱ ወላዲኻስ ፅልዋ ኣለዎ ክብል እየ ደሊ። ቀሊል ነገር ኣይኮነን። መሪቖም ክቡኻን ከይመረቑ ክትከይድ ከለኻ ዘጋጥመካ ገጥመታስ ብዙሕ ነገር ንርኢና። ሰኣን ወለደይ ምስማዕ እኮ ከይትብል ከይትጠዓስ ኢና ንብል። ተዛረቡ ኣሕዋተይ።